ወዮም ዝሓሰቡ፣ ወዮም ዝወቀሩ፣ ምሳሖም በሊዖም ኣንታ ከይተደሩ፣ ንሕና ናበልናዮም ኣይገበርናን ኣሉ። ሰብኣይ ብሰብኣይ ዶ ሓወዩ ምሕሱ። ሰላምታ ናብጻሕኩም ዝኸበርኩም ተኸታተልቲ መደባት ማሕታ.net፣ ከመይ ቀኒኹም? እዚ መደብ እዚ እቲ ካልእ ኲናት ኣብ ትሕቲ ዝብል ኣርእስቲ ኣብ ታሪኻዊ ኣፍልጦ ዝምርኮስ ብተጋዳላይ ኣድሓኖም ገብረማርያም ዝቐርብ ዘሎ መግለጺ እዩ። ኣብ ዝሓለፈ ቀዳማይ ክፋል ድማ ንእንታይነት ዲስኢንፎርሜሽን ወይ ድማ ዝንቡዕ ሓበሬታ ዝምልከት መግለጺ ኣቕሪብናልኩም ነይርና። ሕጂ ድማ ካልኣይ ክፋል ናይዚ መደብ እዚ ከነቕርበልኩም ኢና። ኣገባብ ኣቀራርባና መጀመርያ እቲ ክእረም ተደልዩ ዘሎ ብተስፋይ ተምንዎ ዝቐረበ ታሪኽ ብቓሉ ክቐርብ እዩ። ኣስዒብና ድማ እቲ ብተጋዳላይ ኣድሓኖም ገብረማርያም ዝቐርብ ኣብ ኣፍልጦ ዝምርኮስ ታሪኽ ከነቕርብ ኢና። እዚ ኣገባብ ኣቀራርባና ድማ ሰማዕቲ ንኽልቲኡ መርትዖታት ብምንጻር ቅኑዕ ታሪኽ ንምፍላጥ ይሕግዝ እዩ ካብ ዝብል ሓሳብ እዩ። ሰናይ ምክትታል። ገለ ንኽብረትኪ ታላንታ ትሳገር፣ ገለ እውን ጥቕማ ብዋጋኺ ትቋመር። ገለ ንኽብረትኪ ታላንታ ትሳገር፣ ገለ እውን ጥቕማ ብዋጋኺ ትቋመር። ኣይጠፍኣትን ዓደይ ኩሉ መመንገዱ፣ መን ክጽዮ ክፍሉ ክርዳዱ። ኣይጠፍኣትን ዓደይ ኩሉ መመንገዱ፣ መን ክጽዮ ክፍሉ ክርዳዱ። ኣብ ገረግብ ሱዳን ቁሩብ ምስ ተቐመጥና፣ ካብ ከበሳ ብርክት ዝበለ ቁጽሪ ዘለዎም ሓደሽቲ ተጋዘእቲ መጺኦምና። ሓደሽቲ ግን ምሁራት መጺኦምና። እቶም ዝበዝሑ ከኣ ካብ ቤት ትምህርቲ ደቀምሓረ፣ ኣከለጉዛይ እዮም። ናይ ማእከላይ ደረጃ ተማሃሮ እዮም። ስለዚ እዚ ሓደ ዕቑር ሓይሊ፣ ፖተንሻል ሓይሊ፣ ንዝኾነ ይኹን ተማሃራይ ንለውጢ ድሉው ስለ ዝኾነ፣ ኣብ ክግበር ዝድለ ለውጢ ግዲኦም ክጻወቱ እዮም ዝብል እምነት ነይሩ። ኣብቲ ጉዕዞ ድሕሪ ቁሩብ ግዜ እንታይ ከም ዝመጽኦም ክገልጽ እየ ማለት እዩ። እዞም ተጋደልቲ እዚኦም ዳርጋ ኩሎም ተማሃሮ እዮም ነይሮም። ብዘይካ እቶም ካብ ኣዲስ ኣበባ ዩኒቨርሲቲ ዝመጹ፣ እቶም ዝተረፉ ካብ ማእከላይ ደረጃ ቤት ትምህርቲ ደቀምሓረ ኣከለጉዛይ ዝመጹ እዮም ነይሮም። እዚ ዕድል እዚ ዝተረኽበ ከኣ፣ ሳላታ ህይወታ ሓንሳብ ንህዝቢ ኤርትራ ምስ ወፈየታ ድሕር ዘይበለት ጅግና ለተ ገብርኤል ሃነሶም እዩ ነይሩ። እዛ ጅግና እዚኣ ንዘይትፈልጦ መሬት ሰሜናዊ ባሕሪ ሰጊራ፣ መንእሰያት ኣከለጉዛይ ምስ ሃገራዊ ቃልሶም ከም ዝራኸቡ ገይራ። እዚ ተረኽቦ እዚ ነቲ ዝነበረ ዘይተመጣጠነ ቁጽሪ ተጋደልቲ ናይ ኣውራጃታት፣ ብፍላይ ንደቂ ኣከለጉዛይን ደቂ ሓማሴንን ከቀራርቦ ክኢሉ እዩ። ንሱ ጥራሕ ከኣ ዘይኮነ፣ ብምሉኦም ምሁራት ብምንባሮም፣ ንዝግበር ናይ ለውጢ ፈተነ ዓቢ ኣስተዋጽኦ ክገብሩ እዮም ዝብል ዓቢ ትስፉው ዝኾነ ኩነታት እውን ነይሩ ማለት እዩ፣ ብምምጻእ ናቶም። እዞም መንእሰያት እዚኦም ኣብ ዳሕራይ ግዜ እንታይ ከም ዘጋጠሞም ግን ኣብቲ መስርዑ ምስ በጻሕኩ ክገልጾ እየ። ብዝኾነ ምምጻእ ናይዞም መንእሰያት እዚኣቶም ነቲ ኣውራጃዊ ምስሕሓባት ኣዝዩ ከም ዝጎልሕ ገይርዎ። ምኽንያቱ ድማ እቶም ገዳይም ተጋደልቲ ደቂ ሰራየ ተኣኪቦም ናብ ኢሳያስ ብምኻድ፣ ንሕና ከኣ ሰሊኹና ብምኻድ ደቂ ሰራየ ንኸነሰልፍ ዕድል ይወሃበና ክብሉ ጥርዓኖም ኣቕሪቦም ማለት እዩ። ኢሳያስ ግን ተሪሩ ብምቅዋም ነጺግዎም። ምስ ተነጽጉ ብኡ ምኽንያት እቲ ኣብ መንጎ ኢሳያስን ገለ ካብኣቶምን ዝነበረ ዝምድና ኣዝዩ ተዳኺሙ። ከም ውጽኢቱ ከኣ ድሕሪ ቁሩብ ዓመታት ሓደ ካብቶም ናብ ጸላኢ ኢዱ፣ ካብኣታቶም ሓደ ናብ ጸላኢ ኢዱ ሂቡ፣ ኣብ ኢዱ ሂቡ ጥራሕ ዘይኮነ፣ ናይ ምሉእ ማሊሻ ናይ ደርጊ ብወገን ሰራየ ዝነበሩ ኩሎም ደቂ ሰራየ መራሒ ብምዃን ንህዝባዊ ግንባር ብዙሕ ግዜ ኣብ ውግእ ገጢምዋ ማለት እዩ። ሓንቲ ካብተን ውግኣት ኣብ ባረንቱ ዝተኻየደት ክትከውን ከላ፣ ንህዝባዊ ግንባር ካብ ባረንቱ ኣልቂቕዋ። ግን ከኣ ንሱ ኣብኣ በቶም ጀጋኑ ተጋደልቲ ተቐቲሉ። ካልእ ካብቶም ናብ ኢሳያስ ዝኸዱ ሓደ ገዲም ተጋዳላይ ኣብቲ ግዜ እቲ መራሒ ሓይሊ ዝነበረ፣ ሽዑ ምስ ተቐየመ ክምለስ ኣይከኣለን። ድሕሪ ቁሩብ ዓመታት ከኣ ካብቲ ውድብ ተሰናቢቱ። እዚ ዝገልጾ ዘለኹ ነቲ ኣይነበረን እንዳተባሃለ ንህዝቢ ዝታለለሉ ግን ከዓ ዝነበረ ኣውራጃዊ ሕንፍሽፍሽ ብጭብጢ ህዝብና ክርድኦ እሞ ከም ተመክሮ ተወሲዱ ነዛ ኣብዚ ግዜ እዚ ወሪድና ዘሎ ሽግር መፍትሒ ኣብ ምድላይ ክንጥቀመሉ ዝብል እምነት ስለ ዘሎኒ። ናይ ኣቦታት ሕድሪ ዝነበረ ክነግር መተታ ቀዳሞት ናይ ዓይኒ ምስክር። ናይ ኣቦታት ሕድሪ ዝነበረ ክነግር መተታ ቀዳሞት ናይ ዓይኒ ምስክር። ባህለይ ኢኻ ሓበነይ ነብሩ። ተስፋይ፣ ቶኖ ሕመረት ናይ ዘዘንትዎ ዘሎ ታሪኽ ሰልፊ ናጽነት ብኣውራጅነት ዝተባታተኸ ውድብ ከም ዝነበረ እዩ። ጸገም ኣውራጅነት ኣብ ህዝቢ ከበሳን ሰልፊ ናጽነትን ኣዝዮም ብዙሓት ብዙሓት ናይ ሓሶት ሓበሬታታት ዘርጊሑ እዩ። ኢሳያስ ስግኣት ክስምዖ ከሎ ነዚ ከም ኩሎም ዲክታተራት፣ ከም ኩሎም ተፈላለዮም ዝገዝኡ ዲክታተራት ነዚ ናይ ኣውራጅነት በትሪ ወስ የብሎ እዩ። እዚ ድማ፣ ህዝብና ምፍላይ ይጸልእ እዩ። ዝኾነ ይኹን ሰብ እንድሕር ደኣ ፈላላይ ብወገን ሰሪሑ፣ ብኣውራጃ ሰሪሑ ተባሂሉ፣ እቲ ሰማዒ ክጠራጠር ይጅምር እዩ። ኢሳያስ ነዚ ክቱር ፍርሒ ናይ ህዝብና ኣብ ሓድሕዱ ንኸይፈላለ መዝሚዙ ንኸጥቅዖም ዝደሊ፣ ዘየሎን ዘይነበረን፣ እውን ኣብ መስርሕ ከም ዝረኣናዮ፣ ክስታት የምጽእ እዩ። ግን ካብ ግዜያዊ ምጥርጣር ኣብቲ ላዕሊ እዩ ኸዓ ካብኡ ዝሓልፍ ሱር ዝሰደደ ኣብ ሰልፊ ናጽነት ናይ ኣውራጅነት ሽግር ኣይነበረን። እስኪ፣ በዚ ንሱ ዝገለጾ እሞ ክኸይድ፣ እዚ ሕጂ ዝብሎ ዘለኹ፣ ጭብጥታት ኣቕሪበ፣ ዝብድሆ ዘለኹ ብግቡእ እንድሕር ደኣ ክንርድኦ ኽኢልና፣ እቲ ተስፋይ ተምኖ ዘቕርቦ ዘሎ ዝተሰነዐ፣ ታሪኽ መሰረት ከም ዘይብሉ ንኽርድኣና ጸገም ኣይኮነን። ተስፋ ይብል፣ ኣብ ገረግር ሱዳን ከሎና ብርክት ዝበለ ቁጽሪ ሓደስቲ ከም ዝመጹና እዩ ዝነግር። ልክዕ ኣሎ። ልክዕ እዩ፣ ኣብ ገረግር ሱዳን ከለና ክልተ ግዜ ሓደስቲ ካብ ከበሳ መጺኦምና እዮም። ክቡራት ሰማዕቲ፣ እቲ ኩነታት ከም ዝስዕብ እዩ ዝመስል ነይሩ። እቶም ናይ ክፍሊ ርክብ ኣብ ሰሜናዊ ባሕሪ ዝነበሩ በዓል ወልደንኪኤል ሃይለ ሓደስቲ ከቲቦም ምስኦም ኣብ ሰሜናዊ ባሕሪ ንብርክት ዝበሉ ኣዋርሕ የጽንሕዎም ነይሮም። ኣብ ከበባ ናይ ጀብሃ ስለ ዝነበርና ድማ ምኩራት ተጋደልቲ ሰሊኾም ብምኻድ የምጽእዎም ነይሮም። እቶም ቀዳሞት ኣስመሮም ገረዝጊሄር ዝመርሖም ከይዶም እዮም ኣምጺኦሞም። እቶም ካልኣይ እግሪ ዝመጹ ድማ ገብረ ጻድቕ ጓንጉል ወይ ኪባ ዝመርሖም ከይዶም እዮም ኣምጺኦሞም። ተስፋይ ተምኖ ዝብለና ዘሎ እቲ ውድብ ብደቂ ሓማስየን ተዓብሊሉ ስለ ዝነበረ፣ እቶም ዝበዝሑ ሓደስቲ ኣብ ገረግር ሱዳን ዝመጹና ካብ ማእከላይ ደረጃ ቤት ትምህርቲ ደቀ ምሓረ ኣኮሎ ግዛ እዮም እዩ ዝብል ዘሎ። ናይዞም ካብ ቤት ትምህርቲ ደቀ ምሓረ ዝመጹ ተምሃሮ ድማ ነቲ ኣብ መንጎ ሓማስየንን ኣኮሎ ጉዳይን ዝነበረ ናይ ዓቕሚ ሰብ ፍልልይ ኣብቲ ውድብ ኣቀራሪብዎ እዩ ዝብለና ዘሎ። ክቡራት ሰማዕቲ፣ ኣብቲ እዋንቲ ነቶም ዝመጹ ሓደስቲ ኣብ ክፍሊ ታዕሊም ፖለቲካዊ ትምህርቲ ንምህር ዝነበርና ወይ ድማ መማህራን ናይ ክፍሊ ታዕሊም ከከበ ኣሃዱና እንዳመጻና ንምህር ዝነበርና ሙሴ ተስፋ ሚካኤልን ኣነን ኢና ነርና። ኣብዚ ግዜቲ ኣብ ገረግር፣ ሱዳን ዋላ ሓደ ሰብ ካብ ቤት ትምህርቲ ማእከላይ ደረጃ ደቀ ምሓረ ዝተሰለፈ ኣይነበረን። ወዲ ተምኖ ነቲ ዝስንዖ ዘሎ ታሪኽ ወይ ዲስኢንፎርሜሽን ንኽጥዕሞ ኢሉ ዝሰርሖ ኣብ ሑጻ ዝተሰረተ ገዛ እዩ። እቶም ናይ መጀመርያ ካብ ደቀምሓረ ዝመጹ ሓደስቲ፣ ካብ ገረግር ሱዳን ንመሬት ኤርትራ ምስ ኣተና ኣብ ግልዕ እዮም፣ ንግልዕ እዮም መጺኦም። ገለ ካብቶም ካብ ደቀምሓረ ዝተሰለፉ ዝዝክሮም፣ ምሒሩ ገብረስላሴ፣ ኣለም ተስፋዮሃንስ ወለ፣ ሽሙ ረሲዐ ሶማል ተባሂሉ ብሳጉኡ ዝጽዋዕ ዝነበረ፣ ሓለፎም ኣረጋይን ሕጂ ኣብ ስደት ዘሎ ብሪጋደር ጀነራል ተኸስተ ሃይለን እዮም። ምናልባት ሓደ ወይ ክልተ ረሲዐ እንተኾይነ። ተስፋይ እቶም ካብ ደቀምሓረ ዝተሰለፉ ኣብቲ ውድብ ዘይተኣደነ ስቓይን መከራን ከም ዝበጽሖም እዩ ዝሕብር። ኣነ ከም ዝፈልጦም ግን እዞም ክጠቕሶም ዝጸናሕኩ ተጋደልቲ እሙናት ካድረታትን ሓለፍትን ኮይኖም ከም ዝተሰውኡ እየ ዝፈልጥ። እዚ ደቂ ደቀምሓረ ተጨፍሊቖም ምባሉ ዝንቡዕ ታሪኽ ይነግር ኣሎ ጥራይ ዘይኮነ፣ ነቶም በዚ ናይ ሓሶት ታሪኹ ንኽኸስቦም ኣብ ታርጌት ኣእትይዎም ዘሎ ሰማዕቲ እውን ንዕቀት እዩ፣ ውርደት እዩ። ብዘይካ ምሒሩ ድሒሩ ዝኣተወ፣ ኩሎም እዞም ዝጠቐስኮም ኣብ ቀዳማይ ዙርያ ካድር ዝተማህሩ እዮም። ሓለፎም ኣረጋይ ኮሚሽነር ጋንታ ከሎ ኣብ መጀመርያ 1976 ኣብ ሰሓርቲ ተሰዊኡ። ሶማል ኮሚሽነር ሓይሊ ከሎ ኣብ መፋርቕ 1976 ተሰዊኡ። ምሒሩ ኣብ ዶጎሊ ኣብ ኣጋ መወዳእታ 1977 ኮሚሳር ሓይሊ ከሎ ተሰዊኡ። ኣለም ድማ ወይ ወለ ኣብ መፋርቕ 1978 ተሰዊኡ። እዞም ዝጠቕሶም ዘለኹ ተጋደልቲ ኣብ ውግእ ኩሉ ሰብ ዝሃርፎም ዝነበሩ ተጋደልቲ እዮም። ምሒሩ ወቶም ነፈልጦ እዩ። ኩሎም ኮሚሳራት ሓይሊ እዮም ነይሮም። ምሒሩ ክስዋእ ከሎ ኣብ ሓደ በጠሎኒ እዮም ከዓ ነይሮም። ዝበርትዐ ድፋዕ ምሒሩ ይለኣኸሉ ነይሩ። ዝበርትዐ ድፋዕ ብኣርቢጂ ዝደለዮ ታርጌት ምሒሩ ክወቅዕ ዝኽእል ብቕዓት ስለ ዝነበሮ፣ ምሒሩ ብኹሉ ሓላፊ፣ ብኹሉ ተራ፣ ብኹሉ ብኸባቢኡ ፍቱው ጥራይ ዘይኮነ፣ እሙን ክቡር እዩ ነይሩ። ብዛዕባ ምሒሩ ዝዛረብ ዘለኹ፣ ምሒሩ ካብቶም ኣዝየ ዘቕርቦምን ዝፈትዎምን ተጋደልቲ ስለ ዝነበረ፣ ሞይኡ ኸኣ ኣጸቢቐ ስለ ዝፈልጦ፣ ነዊሕ እዋን ከኣ ብሓንሳብ ስለ ዝተጋደልና እዩ። ለዋህ ኤሪትራዊ ዘረባ ይስምዓኒ፣ ዓፍራ ከይትረግጽ መሲልካ እምኒ። እዚ መደብ እዚ እቲ ካልእ ኲናት ኣብ ትሕቲ ዝብል ኣርእስቲ ኣብ ታሪኻዊ ኣፍልጦ ዝምርኮስ ብተጋዳላይ ኣድሓኖም ገብረማርያም ዝቐርብ ዘሎ መግለጺ እዩ። ብዛዕባ ናይ ኣለም ተስፋዮሃንስ ወይ ወልዕ እውን ንእሽተይ እስከ ክዛረብ። ሕጂ እቲ ታሪኽ ብብዙሓት ከም ድላዮም ዘዘንትውዎ ኣለዉ። ብዛዕባ ታሪኽ ናይ ሰሊና፣ እቲ ናይ መወዳእታ ፈተነ ክዝረብ እንድሕር ኮይኑ፣ ታሪኽ ወልዕ ከየልዓልካ ክዝረብ ቅኑዕ ኣይኮነን። እቲ ፈተነ ንባጽዕ ንምሓዝ ኣብ መወዳእታ 77 ዝተገብረ፣ ማለት ካብ ዕዳጋ ተበጊስና ግራርን ጥዋሎትን ንምሓዝ ዝገበርናዮ፣ ክልተ በጠሎኒ ኢና ነርና። ኣብቲ እዋንቲ ኣነ ኮሚሳር በጠሎኒ ነይረ። ወልዕ ድማ ኣብዛ ኣነ ዘለኹዋ በጠሎኒ ኮሚሳር ሓይሊ ነይሩ። ነቲ ውግእ ንምምራሕ ክልተ በጠሎኒ ኢና ነርና። መሪሕነት ህዝባዊ ግንባር ኣነ ክመርሖን ከካይዶን ነቲ ዝተገብረ ፈተነ መዚዛትኒ። ኣብቲ ረግረግ ውግእ ናይ ሰሊና ኣቲና። ኣይተዓወትናን። ግን እታ ንሕና ብውሑዱ ኣብ ቡምባኢት በጺሕና ንጸላኢ ክንሃጅመላ ንኽእል ድፋዕ ዝበጽሐ ወልዕ ሻድሻይ ርእሱ ጥራይ እዩ ነይሩ። ወልዕ እንታይ ክግበር ይከኣል ኢልና ኩልና እቶም ኣብቲ ከባቢኡ ኣብቲ ረግረግ ኣቲና ዝነበርና ንዕኡ ኢና ንሓትት ነርና። ወልዕ ክስዋእ ከሎ እውን ኣብ ሰሓርቲ ክስዋእ ከሎ ኣብ 1978 ብጅግንነት ከም ዝተሰውአ ሓበሬታ ኣለኒ። ካብ ወልዕ ንላዕሊ እዋጋእ እየ፣ ካብ ወልዕ ንላዕሊ እመርሕ እየ ውግእ ዝብል በቲ ዝነበረ ጽፍሒ ኣነ ህሉው ተጋዳላይ ኣፉ መሊኡ ክዛረብ ዝኽእል ኣይመስለንን። ስለዚ ወተምኖ እዚ ነዞም ደቂ ደቀምሓረ ታሪኾም፣ ጅግንነቶም፣ ሃገርነቶም ቀንጢጡ ከም ኣብቲ ውድብ ዝተሳቐዩን ኣብቲ ናይ ኣውራጃዊ ሕንፍሽፍሽ ከም ዝተቋማጥዑን ገይሩ ከቕርቦ፣ ነዚ ዘሎ ህሉው ኩነታት ኣብ ደገ መዝሚዙ ንገሊኦም ሰማዕቲ ከደናግር ኢሉ እዩ። ኣብ ውሽጢ እዛ ሓደ ዓመት እዚ ዝመደሮ ብዛዕባ ኣውራጃን ኣውራጃዊ ምፍላይን እንታይ ዓይነት ኣሉታታት ኣስዒቡ ከም ዘሎ ኣብ ሓድነት ናይቲ ህዝቢ ዝኾነ ፖለቲካ ኤርትራ ብደቂቕ ዝከታተል ክግምግሞ ዝኽእል እዩ። ስለዚ ዝነበሮም ተራ ኣብቲ ውድብን ዝነበሮም ጅግንነትን ተወፋይነትን ብዙሕ ምተዛረብኩ፣ ግን ኣብዚ ይኣኽለኒ። ተጋደልቲ ካልኣት ነበሩ፣ ብጥይት ናይ ታንኪ እግሮም ዝተሰብሩ፣ ብጥይት ኣምሓራ ዓይኖም ዝዓወሩ፣ በጃ ሓፋሽ ህዝቦም ሓመድ ዝተቐብሩ፣ ለይቲ ምስ መዓልቲ ብጾትና ይዝከሩ። ዝኹሉ ጎበዝ ባጽዕ ምስ ወረደ፣ ኲናት ናይ ደጎሊ ኩሉ እንዳካየደ፣ ካብኡ ኮብኪብዎም ክብሎ ዓረደ፣ ክብሎ ሓሊፍካ ሩባ ናይ ሰሊና፣ ተከስኪሱ ዓስቢ ዝተከስተ ደምና። ካብዞም ደቂ ደቀምሓረ ኢሉ ዝሰንዖ ታሪኽ ከይወጻእኩ፣ ነዞም ደቂ ደቀምሓረ ለተ ገብርኤል ሓምሶም ትበሃል ጓል ኣንስተይቲ ካብ ደቀምሓረ ንሰሜናዊ ባሕሪ ከም ዘውጽኣቶምን ንመንእሰያት ኣኮለጉዛይ ምስ ሰውራ ከም ዘላለየትን ንሱን ሬድዮ ወጋሕታን ይገልጹ እዮም። እዚ ነቲ ታሪኽ ናብ ድራማ ንምዕራጉ ዝሰንዖ ታሪኽ እዩ። እዛ ዝጠቕሳ ዘሎ ሰብ ኣነ ጸቢቐ እፈልጣ እየ። ቅድሚ ገድሊ እፈልጣ፣ ምስ ተሰለፈት እፈልጣ፣ ድሕሪ ናጽነት ዝነበራ ስቓይ መነባብሮን ኣጸቢቐ እፈልጦ። ብውሕዱ ነቲ ዋላ ተራ ኣይንበሮ፣ ብውሕዱ ሃይለ ሓዋ ቅድሚ ምስላፉ ሓምለ 73 ኣብ ዓላን ኣብ ደቀምሓረን ውድብ ናይ በዓል ወልደንኪኤል ሃይለ እዩ ነይሩ። ብውሕዱ ሃይለ ውፅዎም እንተዝበሃል ቁሩብ መደናገረ። ግን ከመይ ኢሎም በዓል ተኸስተ ሃይለ ከም ዝወፁ ህሉው ስለ ዝኾነ ተኸስተ ክምልሾ ክእል እዩ። ማለት ብሪጋደር ጀነራል ተኸስተ ሃይለ ኣብ ስደት ስለ ዘሎ ክምልሾ ክእል እዩ። ስለዚ እዚ ወቶምኖ ጓል ኣንስተይቲ ሓዊሱ ናይ ሓሰት ድራማ ዝገልጸልና ዘሎ እንድዒ ጽውጽዋይ እያ ኣነ ክብሎ ዝኽእል። ተስፋይ ተምኖ መግለጺኡ ብምቕጻል መንእሰያት ደቀምሓረ ኣኮሎጉዛይ ዝብሎም ናብ ገረገ ሱዳን ምስ መጹ ገዳይም ተጋደልቲ ደቂ ሰራየ ተኣኪቦም ከይዶም ንሕና ኸኣ ሰሊኹና ብምኻድ ደቂ ሰራየ ከነሰልፍ ዕድል ይወሃበና ክብሉ ጥርዓኖም ናብ ኢሳያስ ኣቕሪቦም ይብለና እዩ። ኢሳያስ ስለ ዝነጸጎም ድማ ምስኡ ዝነበሮም ዝምድና ተዳኺሙ ይብል። ከም ውጽኢቱ ከኣ ሓደ ካብቶም ናብ ጸላኢ ኢዱ ሂቡ ናይ ምሉእ ሰራየ መራሕ ምልሻ ኮይኑ ንህዝባዊ ግንባር ኣብ ባረንቱ ተዋጊእዋ። ካብ ባረንቱ ከም ትወጽእ ገይርዋ። ንሱ ከኣ ኣብቲ ውግእ ሞይቱ እዩ። ዋዕ! እንታይ እሞ ኢና ኣብዚ፣ እቲ ደቂ ሰራየ ተኣኪቦም፣ ናብ ኢሳያስ ከይዶም ዝብሎም ንዓይ በኹሪ እዝነ እዩ። እንተ እቲ፣ ሓደ ካብኦም ኢዱ ሂቡ፣ ንህዝባዊ ግንባር ተዋጊእዋ ማለት፣ ናብ ጸላኢ መሰለምኡ ብሰንኪ ኣውራጅነት፣ ምዃኑን እቲ ዝኣተወሉ ግዜ እውን ካብቲ ግርግር ሱዳን ዝነበርናስ ድሕሪ ቁሩብ ዓመታት እዩ ዝብሎ፣ ኢዱ ሂቡ ሓላፊ ሚሊሻ ሰራየ ኮይኑ ንህዝባዊ ግንባር ተዋጊእዋ እዩ ዝብል ዘሎ። እስከ ብዛዕባ እዚ ቁሩብ ክዛረብ ዝፈልጦ ስለ ዘለኒ። እዚ ዝጠቕሶ ዘሎ ሰብ ዘንኪኤል ከተማ እዩ። ኣብዛ ሕጂ ዝጠቐሳ እኳ እንተዘይገለጾ፣ ኣብቲ ዳሕራይ ትረኻታቱ ዘንኪኤል ምዃኑ፣ ዘንኪኤል ድማ ብኣውራጅኡ ኩሩዕ ሕቡን፣ ምዃኑ ይገልጾ እዩ። ዘሚካኤል፣ ብውድብ ህዝባዊ ግንባር ተላኢኹ ኣብ ከባቢ 1976፣ ናብ ከባቢ ደንበላስን ዛይደኮሎምን ከይዱ ምስ ኩሉ ሽዑ ዝነበረ ተጻብኦታት ናይ ተጋድሎ ሓርነት ኤርትራ ብርክት ዝበሉ ደቂ እቲ ከባቢ ምልሻ ከቲቡ ነይሩ እዩ። ኩልና ከም ትፈልጦ ኣብ 1978 ሰራዊት ኢትዮጵያ ብዘይተኣደነ ሓገዝ ናይ ሶቭየት ሕብረት ነበር ወራራት ከካይድ ጀሚሩ። ንሕና ድማ ሒዝናዮም ዝነበርና ከተማታትን ገጠራትን ገዲፍና ንሳሕል ገጽና ኣንሳሒብና። እቲ ኣብ ከባቢ ደንበላስን ዛይደኮሎምን፣ ዘምኪኤል ዝመርሖ ዝነበረ ሚሊሻ ምስ ውድብና ንኽራኸብ ኣሸጊርዎ። እቲ ኩነታት ነቲ ውድብ ጽንኩር እዩ ነይሩ፣ ንበዓል ዘምኪኤል ከኣ ብዝለኣሰ ጸንኪርዎ። ኣብ ከምዚ ዝኣመሰለ ህሞት ምስቲ ከቢድ ወራር ናይ ጸላኢ ዘምኪኤል ተስፋ ቆሪጹ። ሓይሊ ናይ ኢትዮጵያ ክንምክቶ ኣይንኽእል ኢና ብምባል ድማ ናብ ኢትዮጵያ ኢዶም ንኽህቡ ነጊርዎም። ገለ ሕራይ ኢሎም ምስኡ ኣትዮም። ዳርጋ ኩሎም እኳ ኣብ መወዳእታ ንምዕራብ ምስ ከድና፣ ማለት ንከባቢ ዛይደኮምን ደንበላስን ምስ ተቖጻጸርናዮ፣ ተመሊሶምና እዮም። ዝበዝሑ ካብቶም ምስኡ ዝነበሩ ድማ፣ ማለት እቶም ኣብ ዳሕራይ እዋን ኣብ ከባቢ 83 ናይ ምዕራብ ዞባዊ ሰራዊት ዘቖሙ ከም ወዲ ረገሀይ ዛይደኮሎም እዩ ዓዱ፣ ወዲ ፍትዊ ደንበላሲ ዓዱ፣ ወዲ ስዩም ቆሓይኒ ዓዱ፣ ኢድና ኣይንህብን ኢና ኢሎም ተጻብኦ ናይ ጀብሃ እውን ስለ ዝነበሮም ንትግራይ ሰጊሮም። ንሓጺር እዋን እኳ ይኹን ካብ ህወሓት ምትብባዕን ደገፈን ረኺቦም እዮም። ብድሕሪኡ ድማ ብጥበቦም፣ ብጥበብ ናይቲ ውድብን ምስ ሳሕል ርክብ መስሪቶም። እዚ ሕጂ ዘዘንትዎ ዘለኹ ዛንታ ኣነ ኣብ 1984 ናይ ድሕሪ መስመር ወተሃደራዊ ሓላፊ ኮይነ ምስ ተመደብኩ፣ እቲ ብሪጌድ ናይ ዞባዊ ሰራዊት ድማ፣ ወይ ድማ እቲ ናይ ምዕራብ ናይ ዞባዊ ሰራዊት ብሪጌድ ድማ ብቐጥታ ኣብ ትሕቲ ናተይ እዝን ምምሕዳርን ስለ ዝነበረ እዩ። እዞም ዝጠቐስኮም ተጋደልቲ ብመልክዕ ጸብጻብ ዘሕለፍዎ ሽግር፣ ኩነታት ናይ ዘምኪኤል ዝነበረ ፍጻሜታት ዘቕረብዎ እየ ዝዛረበሉ ዘለኹ። እዞም ጸብጻብ ኣቕሪቦም ዝብሎም ዘለኹ ኣብቲ እዋንቲ መራሕቲ በጦሎንታት እዮም ነይሮም ኣብቲ ናይ ዞባዊ ሰራዊት። ብድሕሪኡ ድማ እቲ ዞባዊ ሰራዊት ምስ ምዱብ ሰራዊት ተሓናፊጹ፣ ሰለስቲኦም እዞም ዝጠቐስኩዎም መራሕቲ ብሪገዳት እዮም ነይሮም ቅድሚ ናጽነት። ድሕሪ ናጽነት ድማ ኣብቲ መንግስቲ ስልጣን ነይርዎም። ብዛዕባ ዘሚካኤል ይኹን እዚ ወቶምኖ ይኹን ሬድዮ ወጋሕታ ንምንታይ ከም ዝደለይዎ፣ ናይ ዘሚካኤል ዛንታ ኣግዚፎም እዮም ከቕርብዎ ዝደልዩ ዘለዉ። ግዱስ እየ ዝብል ኤርትራዊ እንድሕር ደኣ ኣልዩ፣ ኩሎም እዞም ዝጠቐስክዎም ወዲ ፍትው ይኹን ወዲ ረግሀ ይኹን ወዲ ስዩም ይኹን ህሉዋት ስለ ዘለዉ ክሕተቱ ይኽእሉ እዮም። እዚ ታሪኽዚ ኣብ ልዕሊ መሬት ዝተገብረ እዩ። ስለዚ ወቶምኖ ንምንታይ ክኸስበሉ ኢሉ ከም ምዃኑ ዘምጽኦ ዘሎ ርዱእ እኳ እንተኾነ፣ ሰማዕቲ ግን በዚ ዘስንዖ ዘሎ ታሪኽ እንተዘይተደናገርኩም ጽቡቕ እዩ። ካብ ናይ ዘሚካኤል ከይወጻእኩ፣ ዘሚካኤል ቅድሚ ምስላፉ ጦር ሰራዊት ከም ዝነበረ እዩ ዝገልጾ። ንምንታይ ኢሉ እዩ ኣምጺእዎ? ስለምንታይ እዩ ናብ ኢትዮጵያ ከዛምዶ ዝደሊ ዘሎ? ኣነ ግምታት ክህልወኒ ይኽእል ይኸውን። ግን ዘሚካኤል ቅድሚ ምስላፉ ሓረስታይ እዩ ነይሩ። ጦር ሰራዊት ኣይነበረን። ዳሕራይ እስከ ንበል ተስፋሂወትን ዘሚካኤልን ብዛዕባ ኣውራጃኦም ሕቡናትን ግዱሳትን ስለ ዝነበሩ፣ ኣውራጃኦም ከኣ ማዕረተን ካልኦት ኣውራጃታት ክትመዓራረየሎም ድልየት ስለ ዝነበሮም ኮርዮም ዝብል መደምደምታ እንድዩ ዝህበና ዘሎ። እቶም ኩሎም ገዳይም ደቂ ሰራየ ዝነበሩ፣ ነቲ ውድብ ዝተኸሉ፣ ተዋጊኦም ዘዋግኡ ጀጋኑ፣ ስጋዕ መወዳእታ መስዋእቲ ዝኸፈሉ፣ ዝኣተዉ እውን ኣለዉ። እዚኦም ከ እንታይ ስለ ዝኾኑ እዮም ደኣ ብዛዕባ ኣውራጃኦም ዘይተገደሱ? እንታይ እዩ ክብለና ዝደሊ ዘሎ? ኣነ ከም ዝፈልጦ፣ ዘሚካኤል ተጋግዩ ክኸውን ይኽእል፣ ተስፋሂወት ደኺሙ ክኸውን ይኽእል። ምድካምን ምስላምን ድማ ኣባና ኣብ ሰውራና ጥራይ ዝተረእየ ተርእዮ ኣይኮነን። ኣብ ኩለን ሰውራታት ዘጋጥም እዩ። ዝጅምሩ ኣለዉ፣ ጀሚሮም ዘይውድእዎ ኣለዉ። እዚ ከም ሓደ ፍሉይ ዝኾነ ነገር ኣብ ኤርትራ ጥራይ ከም ዝተፈጸመ ገይሩ ከቕርቦ ጌጋ እዩ። ዘሚካኤል ከምቲ ወዲ ተምኖ ዝብሎ ብኣውራጃዊ ስምዒታት ዘይኮነ ናብ ጸላኢ ኣትዩ፣ ነቲ ጽንኩር ኩነታት ጽምም ኢሉ ክሰግሮ ስለ ዘይከኣለ ጥራይ እዩ። ናብ ጸላኢ ምስላሙ የጉህዮ ከም ዝነበረ እውን ኣነ ኣብቲ ከባቢ ሓላፊ ስለ ዝነበርኩ ጭቡጥ ሓበሬታታት ኣለኒ። ብተወሳኺ ዘሚካኤል ከምቲ ወዲ ተምኖ ዝብሎ ናይ ሰራየ ናይ ምሉእ ሚሊሻ ደርጊ ሓላፊ ዘይኮነ ናይ ውሑዳት ሰባት ሓላፊ ጥራይ ነይሩ። ማለት ናይ መራጉዝ ሚሊሻ ናቶም ሓለፍቲ ነይሮሞም፣ ናይ ቆሓይን ድማ ናቶም ሓለፍቲ ነይሮሞም። እቲ ካልኣይ ዘሚካኤል ካብ ባረንቱ ንህዝባዊ ግንባር ተዋጊኡ ውፅእዋ ዝብል ሓበሬታ እዩ ዝህበና ዘሎ። ማለት ባረንቱ ክልተ ግዜ እያ ተጠቒዓ። ኣብ 1978 ህዝባዊ ግንባርን ተጋድሎ ሓርነትን ብሓንሳብ ኮይነን ፈቲነን ኣይተዓወታን። ኣብ 1985 ግን ህዝባዊ ግንባር ፈቲናታ ተዓዊታ ሒዝናያ። ኣብቲ እዋንቲ ኣብቲ ውግእ ነይረ ጥራይ ዘይኮነ ኣነ ናይቲ ከባቢ ወታደራዊ ሓላፊ እየ ነይረ። ንሱ እዩ ሓላፍነተይ ነይሩ። ስለዚ ዝተሳተፈ ሚሊሻ ሰራየ ኣይነበረ፣ ዋላ ዘሚካኤል ኣብቲ ወዲ ተምኖ ዘዘንትዎ ዘሎ ድራማዊ ታሪኽ ኣይነበረን። ሰብኣይ ብሰብኣይ ዶ ሓወይ እሞ ሕሱ። ብተወሳኺ ሰማዕቲ ክትሓትዎ ዝደልዮ ወዲ ተምኖ ብ1978 እዩ ነቲ ውድብ ገዲፍዎ። ኣብ 1985 ኣብ ውግእ ባረንቱ ዘሚካኤል ተቐቲሉ እዩ ዝብለና ዘሎ። ናይ 7 ዓመት ፍልልይ ኣለዎ። እንድሕሪ ደኣ ታሪኽ ክገልጽ ኮይኑ፣ ምንጪ እኮ ክገልጽ ክኽእል ኣለዎ። ካብ ኣምጺእዎ እዚ ሓበሬታ እዚ? ወረ ክብሉኻ ከለዉ፣ ሜላ ጨምር ዝበሃል ኣሎ ምስላ ኣበዋት። እዚ ሓደ ቀሊል እዩ፣ ቀሊል ነገር እዩ። ስለዚ ብዛዕባ ዘሚካኤል ክዛረብ እንድሕር ኮይኑ፣ እዚ ኩሉ ዛንታ ዘዘንትዎ ዘሎ ብዛዕባ ኣሰላልምኡ ኹን ብዛዕባ ኣማውትኡ ኹን ምንጭታቱ ክገልጸልና ክኽእል ኣለዎ። ታሪኽ ምንጪ ጠቒስካ ጥራይ እዩ ዝንገር። ናይ ኣቦታት ሕድሪ ዝነበረ ክነግር፣ መተታ ቀዳሞት ናይ ዓይኒ ምስክር። ናይ ኣቦታት ሕድሪ ዝነበረ ክነግር፣ መተታ ቀዳሞት ናይ ዓይኒ ምስክር። ባህለይ ኢኻ ሓበነይ ነብሩ። ስለዚ ዝኾነ ጸገም ሓደ ሰብ ናብ ገለ እንድሕር ቢሉ ብኣውራጃዊ ምስሕሓባት ስለ ዝነበረ እየ ሃዲሙ ዝብል መደምደምታ፣ ምስዚ ሕጂ ኣብ ደገ ዘሎ ዘይብሱል ኩነታት መዝሚዝካ፣ ነቲ ሓቀኛ ፍጻሜታት ብምዝንባዕ ወይ ብጌጋ ብምቕራብ፣ ናይ ሰማዕቲ ኣቓልቦ ንምርካብ ኢሉ ዝገብሮ ዘሎ እዩ። ኣብ ዛንትኡ ንተስፋ ህይወት እውን ጠቕሶ እዩ። ምስ ዘሚካኤል ሰሪሕና ንሕና እውን ደቂ ሰራየ ክንከትብ ዝበለ ተስፋ ህይወት ምዃኑ ወዲ ተምኖ ገልጾ እዩ። ወዲ ተምኖ ኣብ ሕቶ ናይ ተስፋ ህይወት ተጋራጫዊ ታሪኽ እዩ ዘቕርብ። ተስፋ ህይወት ኣብቲ መሪር ኩነታት ናይ ውግእ ሓድሕድ 74 ኣብ ደቀምሓረ ዝተወጠነ ውግእ ከም ዘፍሸለ፣ ኣብ ዓዲ ቢደል ዝተገብረ ውግእ ብሰንኪ ተስፋ ህይወት ሰራዊት ህዝባዊ ግንባር ዛሕዛሕ ከም ዝኣተዎ ይገልጽ እዩ። ነዚ ከም ዝኣመሰለ ስንፍና ድማ ገለ ኣተሓሳስባ ስለ ዝነበሮ ኣቐዲሙ ኣብ ኣውራጅኡ ከይዱ ስለ ዘይከተበ እዩ ዝብል መደምደምታ ከም ንበጽሕ እዩ ክገብረና ደልዩ። ኣነ ብመጠኑ ንተስፋ ህይወት ፈልጦ እየ። ተስፋ ህይወት ኣብዚ ዝጠቕሶ ዘሎ ውግኣት ጥራይ ዘይኮነ፣ መራሒ በጠሎኒ ኮይኑ ናይ በጠሎኒ 9 ኣብ ሩባ ዓንሰላ ከለዉ እቲ ሓደ ሓደ ዝገብርዎ ዝነበሩ ውግኣት እውን ጽቡቕ መርሕ ከም ዘይነበረ ብኩሎም ብጾቱ ይንገር ነይሩ እዩ። ኣብ መወዳእታ እቲ ውድብ ካብ ሓላፍነቱ ኣውሪድዎ፣ ንሱ እውን ነቲ ሓላፍነት ከም ዘይክእሎ ብግብሪ ኣመስኪሩ፣ መኪና ኣምሂርዎ፣ ኣውቲስታ ከኣ ገይርዎ። ኣብ መወዳእታ እንተፋንኹምና ሓይሽ ተባሂሉ ብሰላም ተፋንዩ። ኣብ መወዳእታ ክብሎ ዝደሊ ብዛዕባ እዚ ሰሊሞም ዶ ነቲ ውድብ ገዲፎሞ ዶ ዝብሎ፣ ምስላም ናብ ጸላኢ ብዘምኪኤል ኣይተጀመረ፣ ብዘምኪኤል ኣይተወደአ። ነቲ ውድብ ምግዳፍ ብተስፋ ህይወት ኣይተጀመረ፣ ተስፋ ህይወት ኣይተወደአ። ንሱ ጥራይ ድዩ ገዲፍዎ? ንሳቶም ጥራይ ድዮም? ዘምኪኤል ጥራይ ድዩ ናብ ጸላኢ ኣትዩ? ተኽለ ዓደን ድዩ ኣባል ማእከላይ ሽማግለ ዝነበረ ንጸላኢ ኣትዩ ነዚ ኩሉ ህዝቢ ዘባሳበሶ? ስለዚ ታሪኹ ንኽጥዕሞ ኢሉ ንኸምዚ ዝኣመሰለ ፍጻሜ ከም ናይ ኣውራጃ ምስሓብ ገይሩ ከቕርቦ፣ እዚ ነቲ ዝነበረ ታሪኽ ምዝንባዕ ምዃኑ ሰማዕቲ ክትግንዘቡ ይግባእ። ዛንታ ትማሊ ግን መሪርን ነዊሕን፣ ኣእላፍ ዝወሰደ ሓጺርን ነዊሕን፣ ጸሊምን ቀይሕን፣ ታሪኽ እንተዝብላ ሓጣቕን ጠላሕን፣ ንመን ምተማዕጾ ታሪኽ ተዝሕንሕን፣ ታሪኽ ተዝሕንሕን። እወ ተዝሕንሕን ተዝፈዲ ሕነ፣ ብርዕን ወረቐትን መዳፍዕ ምኾነ፣ ቀለም ጥይት ኮይኑ ናብ መን ምቐነነ፣ ይፈልጥ እዩ ኩሉ ግዜ ዘይዳነ፣ መን ከም ዝደንደነ፣ መን ከም ዘይደነነ፣ ቋሕ ዝበለ ዓሳ ሰለም ዝኾነነ፣ መዛሪሙን ርስቱን ፍጹም ዘይዛነ። ድሕሪት ገጽኩም እሞ ዘመን ተመለሱ፣ ጽላል ቀይሕ ባሕሪ ተኸሲሱ፣ ካብቲ ፍርዲ ትኽሲ ብኢሱ። ትም ዘይበልካ ኢሎሞ ሽላን መሓንበሱ፣ ትም ዘይበለ ዶብ እናተሓሱ፣ ሕሱም ግሲ ስግንጢ ፈልሱ። ስናዕ ቆቢዕ ሰፍዮም ባዕሎም ዝምረቑ፣ ቅኑዕ ፍትሒ ጎስዮም ፍርዲ ዝናፍቑ፣ ኪዳይ ንብሎን ጽናሕ ክመጽእ እዩ ግዜ፣ እዝንና ክትሰምዕ ናይ ታሪኽ ኑዛዜ፣ ጽኑዕ ምስ ሰዓረ እዋን ፍለ ፍለ፣ መን ጸምበለሊሉ መን ከም ዝጠሓለ፣ ቅስን ይፈልጥን ቅኑዕ ዝበደለ። ጋሻ ውሕጅ። እዚ እዋን ሓደገኛ እዩ ተኣፋፊ፣ ምስትውዓል ዝሓትት ተነቃፊ፣ ሃሱሳት ዘሰውድ ገፋጋፊ፣ ታሪኽ ዝስነዶ ዘይተራፊ። ዓስቢ ሎሚ ጽባሕ ንፍደዮ፣ ወሓስ መጻኢ ሕጂ እንምነዮ፣ እቲ ንብህጎ ካብ ልቢ ንደልዮ፣ ከየዘባረቕና ደኣ ነለልዮ። እቲ ሃንዳሲ ፍልልይ እሾኽ እናነዝሐ፣ ኣብ ከርስና ጽልኢ እናባልሐ፣ ነቲ ብዙሕነትና መልክዕና፣ ባህልና ክብረትና፣ ታሪኽና ሰረትና፣ ወጽዓና ጥምረት ቃልስና፣ ጸለሎ ቀቢኡ እከያት ፍሒሱ ሓሶት እናጋውሐ፣ ስቕታ ኣይንመርጽን ብመንነትና ኣጉል እናተሰርሐ። ህቦብላ ንፋስ ዘሰነዮ ኣይሂ፣ ኣብ ዝባንና ከዳኽር ክጽሒ፣ ጋሻ ውሕጅ ኣሎ ኣሃሃቢ ጉንዲ፣ ብሄረ ሃይማኖት ዝፈላሊ ኣውራጃ ምስ ዓዲ። ግን ኤርትራውያን ንሱ ድዩ ጸገምና ዝነበረን ዘሎን? ይትረፍ ዓዶም ስሞም ከይፈለጥና ዶ ኣይተሰውኡናን? እንታይ ቅርሕንቲ ኣለና እስላም ምስ ክርስትያን? እንታይ ቂምታ ኣለና ሰብ ከበሳን ቆላን? ብዙሕነትና ሕብርና እዩ መልክዕ ሃገርነት፣ ኩርዓትና እዩ ኤርትራዊ መንነት። ሽግርና ፍትሒ እዩ ስእነት ዲሞክራሲ፣ ሰሚርና ንመክት ንናይ ሓባር ቃልሲ። ንቤላ ቤላዋት ከይነሳሲ፣ ዕድል ኣይንሃቦ ንመተራመሲ። ጋሻ ውሕጅ ኣተሃላልዋና መዛሚዙ፣ ዝንቡዕ ሓበሬታ ጠማዚዙ፣ ንጥፍኣትና ሽርሕታት ምሂዙ፣ ዘይተርፍ እዩ ሕፍረት ምንዛዙ። ኣብቲ ጽባሕ መድረኽ ፈራድን ተፈራድን፣ ታሪኽ ምስ ተመመየ ትዘርእን እንክርዳድን፣ እቲ ቆርበት በጊዕ ዝተኸድነ ተኹላ ኣብ ስብራይ ክህሉን እዩ ኣብ ፍትሓዊ ጓይላ። እወ፣ እቲ ቆርበት በጊዕ ዝተኸድነ ተኹላ ኣብ ስብራይ ክህሉን እዩ ኣብ ፍትሓዊ ጓይላ። ካብ ሞት ናይ ጸሓይ ደምለሉ፣ ካብ ማይ ናይ ክረምቲ ደምለሉ። ኣንተ ፊደባ ዝርዓሉ፣ ናይ ዝኸበርኩም ተኸታተልቲ፣ ካልኣይ ክፋል ናይዚ መደብ እዚ ክሰምዕዎ ዝጸናሕኩም እዩ ነይሩ። ኣብዚ መደብ እዚ ዝኾነ ይኹን ሓሳብ፣ ርእይቶ ወይ ሕቶ ምስ ዝህልወኩም ክሓልፍ እዩ @gmail.com ኢልኩም ስደዱልና፣ ክበጽሓና እዩ። እምበኣርከስ ክሳብ ሳልሳይ ክፋል ሒዝና ኣብ ዝቕጽል ሰሙን ንራኸብ። ሰሰናዩ ንኹልና።